تزعبي جيجا ዝገበርካዮ ዘይኮነስ ዝተናገርካዮ እንተዝኸውን እቲ ንልብኻ ዝሕምም ቃንዛ ካብቲ ክትዛረቦ ዘይነበረካ ቃል እንተዝመጽኸ እቲ ብዘይ ገደብ ዝወፀ ቃልና ንብዙሓት ዓመታት ዝነብር በሰላ ከም ዝተኸለ ኣየስተውዓልና እንዲና ንኸምዚ ዝበለ ህውከት ልብና ኣብ ቅድሚ እግዚኣብሔር ዝግበር ቅዱስ ስቕታ መፍትሒ ክኸውን ዘይኽእል ዶ ይኸውን? መጽሓፍ ቅዱስ ግና ንኹሉ ነገር ግዜ ኣለዎ፣ ንምዝራብ ግዜ ኣለዎ፣ ስቕ ንምባል ድማ ግዜ ኣለዎ ይብለና። መክብብ ምዕራፍ 3 ቁጥሪ 7 ንሕና ግና ብዙሕ ግዜ ምዝራብ ጥራይ ኢና ንፈልጥ። ሎሚ ብዛዕባ እታ ስቕታ ወይ ድማ ኣርመሞ እትበሃል ምስጢር ክንመሃር ኢና። ስቕታ ማለት ድምፂ ምዕፃው ጥራይ ኣይኮነን። ስቕታ ማለት ኣብ ውሽጥኻ ንእግዚኣብሔር ክትሰምዕ እትገብሮ መንፈሳዊ ዕረፍቲ እዩ። ኣብ ውሽጢ ስቕታ እቲ ዝለዓለ ትርጉም ኣሎ። ቅዱስ ኤፍሬም ሰራዊ ከም ዝበሎ ንእግዚኣብሔር ብምዝራብ ክትፈልጦ ኣይትኽእልን ኢኻ፣ ንዕኡ ብስቕታን ብውሽጣዊ ንጽህናን ኢኻ ትረኽቦ። ስቕታ ድኽመት ኣይኮነን፣ ስቕታ ባዶነት እውን ኣይኮነን። ስቕታ ቋንቋ ሰማይ እዩ። እግዚኣብሔር ብስቕታ ይግለጽ። ከምዚ ድማ ይብለና ዳዊት ኣብ መዝሙር 46:10 ህድእ እሞ በሉ ኣነ ድማ ኣምላኽ ከም ዝኾንኩ ፍለጡ ይብለና። እዚ መሰረታዊ ናይ መንፈሳዊ ህይወት መምርሒ እዩ። እግዚኣብሔር ንጹህን ህልውን እዩ። ቋንቋን ቃላትን ድማ ሰብኣዊ መሳርሕታት እዮም። ክእለት መግለጺና ድማ ድሩታት እዮም። እቲ ዘለኣለማዊ ኣምላኽ ልዕሊ ግዜን ቦታን ስለ ዝኾነ ልዑለ ባህሪ መግለጺኡ ንሓሳብ ሰብ ዝሰግር ወይ ድማ ትራንሰንደንት እዩ። ኣምላኽ ካብ ኩሉ ቃላት ንላዕሊ ልዑልን ንጹህን ስለ ዝኾነ እቲ ብሉጽን መለከታውን መግለጺኡ ኣብ ቅዱስ ስቕታ ይርአ። ከመይሲ እቲ ዝበርህ ብርሃኑ ሙሉእ ምሕረቱን ኣብ ህውከት ዘይኮነስ ኣብቲ ብስቕታ ዝመልአ ናይ ኣምልኾ ማህደር እዩ ዝግለጽ። ነቢይ ዕንባቆም ድማ እግዚኣብሔር ኣብ መቕደሱ እዩ፣ ምድሪ ኩላ ድማ ኣብ ቅድሚኡ ስቕ ትብል ይብለና። ስቕታ ንፈጣሪ ምኽባር ጥራይ ዘይኮነስ ንናይ ፍጥረቱ ስልጣን ኣንጻር ልዕልና ኣምላኽ ባዶ ዝኾነሉ ናይ እምነት ስጉምቲ ምዃኑ የረድእ። ስለዚ ከምቲ ኣብ መቕደስ ዝነበረ መንፈሳዊ ድምፂ ስቕታ ንሕና እውን ነቲ ዘይዛረብ ግና ዝያዳ ዝዛረብ መለኮታዊ ህላውኡ ንምልላይ ንልሳና ብምግታእ ኣብ ቅድሚ ሕያው ኣምላኽ ስቕ ክንብል ይግባእ። እቲ ሓቀኛ ኣምልኾ ዝጅመረሉ መንገዲ ድማ ካብ ኩሉ ሰብኣዊ ቃላት ወፂና ኣብቱ ንሱ ዝነብረላ ናይ ስቕታ መቕደስ ብምእታው ጥራይ እዩ። ፍጥረት ድማ ኣብቲ ናቱ መለከታዊ ሓሳብ ወይ ድማ ህላወ ውሽጢ ተሓቒፋ ዝነበረት እያ። ከምቲ ሓሳብ ሰብ ኣብ ኣእምሮኡ ከሎ ወይ ድማ ክሳብ ዘይተዛረቦ ዘይተደረተ ዝኸውን፣ እዚ ማለት ሓሳብ ሰብ ኣብ ኣእምሮኡ ክህሉ ከሎ እቲ ሓሳብ ናይ ፈጣሪ ክፋል ስለ ዝኾነ ዘይድረት ባህሪ ኣለዎ። ቃል ምስ ወፀ ግና ናይ ሰማዒ ወይ ድማ ፍጥረት ክፋል ይኸውን። ኢየሱስ ክርስቶስ ኣብ ቅድሚ ጲላጦስ ዘርኣዮ መለከታዊ ስቕታ ድኽመት ዘይኮነስ ንናይ ዓለም ህውከት ዝሰዓረ ናይ ጽሙን ሓይሊ እዩ። እቶም ፈሪሳውያን ሊቃነ ካህናትን ዓበይትን እንተኸሰስዎ ግና ገለ እኳ ኣይመለሰን። ሽዑ ጲላጦስ እዚኦም ክንደይ ከም ዝመስከሩልካ ኣይትሰምዕ እንዶለኻ በሎ። እግዚኣብሔር ግና ካብቲ ሓደ ቃል እኳ ኣይመለሰሉን። ጲላጦስ ድማ ኣዝዩ ተገረመ። እቲ ፈራዲ ጲላጦስ ክሲ ምስ ኣቕረበሉ ኢየሱስ ክርስቶስ ስቕታ ዝመረጸሉ ምኽንያት እቲ ሓቂ ኣብ ቅድሚ እግዚኣብሔር ስለ ዝተሰወረን ንናይ ሰብ ሓሶት በቓላት ክምልሶ ስለ ዘይደለየን እዩ። ስቕታኡ ድማ ኣብ ልዕሊ እቲ ጽልእ ስልጣን ኣምላኽ ዘንጸባርቕ ኮይኑ ነቲ ጲላጦስ ዝሓሰቦ ሰብኣዊ ፍርዲ ብናይ መንፈሳዊ ሓይሊ እዩ ዝሰዓሮ። ከመይሲ እቲ ቃል ዝኾነ ኢየሱስ ክርስቶስ ኣብ ቅድሚ ጉጉይ ፍርዲ ዘይተዛረበሉ ስቕታ ነቲ መለኮታዊ መደብ ድሕነት ንምፍጻም ተዝሓዘ ናይ ስልጣን ቃል እዩ። ስለዚ እቲ ኣብ ቅድሚ ጲላጦስ ዝተረኣየ ስቕታ ሰብ ናይ ምክልኻል ሓይሊ ዘይኮነስ ንናይ እግዚኣብሔር ፍቓድ ክትጽበን ብሓቂ ክትዕወት እትኽእለሉ ናይ መወዳእታ ጥበብ ምዃኑ የረድአና። ጥበብ ማለት ነቲ እትገብሮ ክርክር ምዕዋት ዘይኮነስ ንምዝራብ ዘይመረጽካዮ እዋናት እዩ። ኣምላኽ ንድምፅኻ ኩሉ ግዜ ከም መለኸት ክትጥቀመሉ ይደልን። ሓይሊ ኣብ ዘረባን ኣብ ጫውጫታን ዘይኮነስ ሓይሊ ኣብ ህድኣትን ስቕታን እዩ። ነቢይ እግዚኣብሔር ኤልያስ ንእግዚኣብሔር ይደሊ ኣብ ዝነበረሉ ግዜ ኣምላኽ ብዙሕ ምልክታት ኣርኣዮ፣ ንፋስ፣ ምንቅጥቃጥ መሬት፣ ዝተፈላለዩ ድምፅታት ነጎዳ። ነገር ግን እግዚኣብሔር ኣምላኽ ኣብቲ ንፋስ ወይ ድማ ኣብቲ ምንቅጥቃጥ ኣይነበረን። ኤልያስ ክሪኦ እንከሎ ግን መሬት ስቕ ምሰለ ወይ ድማ ድምፂ ምስ ሃድአ ድምፂ እግዚኣብሔር ኣምላኽ ተሰምዐ። ኤልያስ ኣብዚ እንታይ ትገብር ኣለኻ ዝብል ድምፂ እግዚኣብሔር ኣምላኽ ኣብ ጫውጫውታ ኣይኮነን፣ ኣብ ረግቢ ኣብ ስቕታ እዩ። ድምፂ እግዚኣብሔር ኣምላኽ ንህድኣት ዝደልዩ ሰባት እዮም ዝሰምዕዎ። ኤልያስ ድማ ኣምላኽ ጎይታ ሰራዊት ብምሉእ ልበይ ኣገልግለ ኣለዎ ኢሉ መለሰሉ። ኣብቲ ጫውጫውታ ዝበዝሖ ቦታ ንእግዚኣብሔር ኣይትረኽቦን ኢኻ፣ ብስቕታን ብውሽጣዊ ንጽህናን ኢኻ ትረኽቦ። ስለዚ ድማ ንመንፈሳዊ ዕብየትና ክንብል ድምፂ ስቕታ ክንለማመድ ይግብአና። ነቲ ንፍልጠትን ሓጢኣትን ዘውጥን ልሳንና ናብ ናይ ምስጋና፣ ናይ ጸሎት፣ ናይ በደልና መተዓረቒን ንእግዚኣብሔር ኣምላኽና ናብ ምዝካርን ብምቕያር ነቲ መዓልታዊ ህይወትና ናይ መንፈሳዊ ህላዊ መንገዲ ክንገብሮ ይግባእ። ብሓጺሩ ስቕታና ንኣምላኽ ዘኽብርን ምሕረቱ ዘዘኻኽርን ጽሩይ መራኸቢ መንገዲ እንተኾይኑ ዘረባና እውን ካብ ሓጢኣት ወፂኡ ንልዑል መንፈሳዊ ልምምድ ዝውዕል ውህብቶ ይኸውን።
ኣርምሞ ወይ ድማ ስቕታ ካብቲ ንቡር ሰብኣዊ ተራ ዘረባ ንላዕሊ ዝተሳገረ ናይ ቅዱሳን ኣቦታት ላዕለዋይ ማዕረግን ናይ መላእኽቲ ደረጃን ዝሰፈኖ መለኮታዊ ምስጢር እዩ። እዚ ድማ ከምቲ ፍጥረት ብዘይ ድምፂ ንትእዛዝ ፈጣሪያ ትግዛእ ሰብ እውን ኣብ ቅድሚ እግዚኣብሔር ኣምላኽ ብጽሞና ክነብርን ክሰምዕን ከሎ እዩ ምስ ፈጣሪኡ ዝራኸብን መለኮታዊ ምስጢር ዝግለጸሉን። ስቕታ ማለት ኣልቦነት ዘይኮነ ንነፍስኻ ካብ ውሽጢ ህውከትን ድኻምን ጉድለታትካን ሓራ ኣውፂኻ ብበረኸት ዝተመልአ ህላዊ እግዚኣብሔር ኣምላኽ ንምቕባል እትዳልወሉ መንገዲ እዩ። ስለዚ መዓልታዊ ህይወትና ነቲ ዘለኣለማዊ ትእዛዝ ኣምላኽ ብትሕትናን ብስቕታን ክንሰምዖን ክንቅበሎን እንተደኣ ጌርናዮ እቲ ስቕታና ንኣምላኽ ዘኽብርን ንዓና ድማ ናብቲ ናይ መላእኽቲ መንፈሳዊ ልዕልና ዘብፅሕናን ጽሩይ መሳርሒ ይኸውን። ንሓደ ሰብ ንኽትሕግዝ እዚ ቓል እዚ ካባኻ ድዩ? እቲ ሰብ ንኽህነፅ ዘድልዮ ሓቂ ድዩ? ኢልካ ምሕታትን ብጸሎት ምቕዳምን ኣዝዩ ኣገዳሲ እዩ። ቃልና ካብ ውሽጢ ባህግና ወይ ድማ ካብ ስምዒትና ጥራይ እንተወፂኡ ክሕግዘ ይኽእልን እዩ። እቲ ቓል ፍቕሪ፣ ምሕረት፣ ጽድቂ ወይ ድማ ሰላም ዘለዎ እንተኾይኑ ካብ ኣምላኽ ምዃኑ ምልክት ክኸውን ይኽእል እዩ። ሓቂ ምዝራብ ክእለት እዩ፣ ግና እቲ ሓቂ ብፍቕርን ብግቡእ ግዜን ምግላጽ ድማ ጥበብ እዩ። ብዘይ ግዚኡ ዝተዛረብካዮ ሓቂ ከም ሓሶት ክጎድእ ይኽእል እዩ። ኣብ ጥንታዊት ምድሪ ከነኣን ኤልሳቤጥ እትበሃል ሰበይቲ ትነብር ነበረት። ኤልሳቤጥ በላሕ ብናይ ቃላት ክእለታ እትምካሕ ኣፍኣ ዘይዓርፍ ዓቕሚ ዝነበራ ግና ኸልሳና ካብ ኣእምሮኣ ትቕድም ዝነበረት ሰብ እያ። ዝኾነ ሓሳብ ኣብ ኣእምሮኣ ምስ መጸ ኣይትዕገሶን፣ ብዘይ ገደብ ትናገር ነበረት። ኣብ 20 ዕድመኣ ድማ ምስ ስምዖን ዝበሃል ለባም ሓሳቡ ኣብ ልቡ ዝሕቅብ ናይ ዓሚቝ እምነት ዝነበረ ሰብ ተመርዖት። ህይወት ስምዖን ግና ብውጥረት ኤልሳቤጥ ተወረረት። ኤልሳቤጥ ብዘይ ደውታ ብምዝራብ ስምዖን ድምፁ ክቕንስ ተገደደ። ሓደ መዓልቲ ኣብ ህዝባዊ ኣኼባ ስምዖን ሓሳቡ ክህብ ከሎ ኤልሳቤጥ ከይተጸበየት ኣቋሪፃ ንሳ መልሲ ሃበት። እዚ ፍጻመ ንስምዖን ኣብ ቅድሚ ማሕበረሰቡ ኣሕፈሮ። ሓደ መዓልቲ ሓደ ዓብዪ መምህር ናብ ቤታ መጽእ። ኤልሳቤጥ ክትነቕፎ ክትፍትን ከላ እቲ መምህር ድማ ኣንቲ ንእግዚኣብሔር ቀዲምኪ እትዛረቢ ንምህላው ከይበጻሕኺ እትምልሲ ንድምፂ ኣምላኽ ድማ እተቋርጽ እዮ በላ። ኣብቲ ቅጽበት እዚ ድምፃ ጠፍአ። ን7 መዓልቲ ከዓ ክትዛረብ ኣይከኣለትን። መጀመርታ ከም መቕጻዕቲ ዝተሰምዓ እኳ እንተኾነ ድሕሪኡ ግና ናጽነት ኮነላ። ኣብቲ ስቕታ ንስድራ ቤታ ብዓይኒ ውሽጢ ምርኣይ ጀመረት። ሰላም ኣተወ። ኣብ 7ይ መዓልቲ መምህር ተመሊሱ መጸ። እግዚኣብሔር ስቕ ዘበለኪ ብሰንኪ ዝበልክዮ ኣይኮነን፣ ብሰንኪ ነቶም ካልኦት ክዛረቡ ዘይፈቐድ ክሎም እዩ። ድሕሪ ምባሉ ድምፃ ተመለሰ። ኤልሳቤጥ ተለወጠት። ሰባት ንምምካር ዘይኮነስ ንምስማዕ ትጽበ ነበረት። ቤታ ድማ ናይ ሰላም መዕረፊ ኾነ። ኤልሳቤጥ ተምሃረት። ትኽክል ምዃን ጥራይ መንፈሳዊ ዕቤት ኣይኮነን፣ ግና ኸ ንኣምላኽ ምጽባይን ንኻልኦት ቦታ መሃብን እዩ። ኣዴና ቅድስቲ ድንግል ማርያም ናይ ስቕታን ጥበብን ሕያው መርኣያ እያ። እቲ ንነፍሰ ቓል ማለት እውን እቲ ዘለዓለማውን ምልክታውን ዝኾነ ቅዱስ ቃል ዝኾነ ወልደ እግዚኣብሔር ዝተሸከመ ማህፀና ካብ ድምፂ ዓለም ተፈልዩ ብመለኮታዊ ስቕታ ዝተዓብለለ ቅዱስ ስፍራ ነበረ። ወንጌላዊ ሉቃስ ከም ዝጸሓፎ ማርያም ግና ነዚ ኩሉ ነገር እዙይ ኣብ ልባ ተዓቑሮን ተሓስቦን ነበረት። ሉቃስ 2:19 ጥበብ ማለት ኩሉ እትሰምዖ ነገር ብዘይ ገደብ ምዝራብ ዘይኮነስ ነቲ ቃል ኣምላኽ ኣብ ውሽጢ ልቢ ብምውሳድ ብጥንቃቐ ብምስሳልን ብቅዱስ ስቕታ ምዕቃብን ምዃኑ የመልክት። እቲ ማህፀና ከም ዝተሸከመቶ ልባዊ ነቲ ምስጢር ብስቕታ ብምዕቃባ ንሕና እውን ቃላትና ናብ ኣምላኽ ብምቕራብ ኣብ ግቡእ እዋን ጥራይ ብጥበብ ክንዛረብ ዝመሃረና ናይ እምነት መንገዲ እዩ። እግዚኣብሔር ኣምላኽ ብመንፈስ ቅዱስ ኣቢሉ ንነፍስና ዝድግፈላን ዝሃንጸላን መንገዲ ኣብቲ ናይ ህድኣትን ኣሳልጦን ምስጢር እያ። ነፍስና ካብቲ ዘይጠቅም ተራ ዘረባን ጉድለታትን ተፈልያ ኣብቲ ናይ መለኮታዊ ህድኣት ጽላል ክትዓርፍ ይግባእ። ከመይሲ ፈጣሪ ሰማይን ምድርን ኣብቲ ቅዱስ ህድኣት ዝግለጽ ኣምላኽ እዩ። ቃል እግዚኣብሔር ድማ ብህድኣትን ብምስትውዓልን ትድሕኑ ይብለና። ሓይልኹም ድማ ኣብቲ ህዱእ መንፈስ እዩ። ኢሳይያስ 30:15 ካብቲ ብዙሕ ዘረባን ሰብኣዊ ህውከትን ተናጊፍና ኣብ ቅድሚ እግዚኣብሔር ስቕ ምስ እንብል ንነፍስና ካብ ብዙሕ ጌጋታት መንፈሳዊ ድኻምን ነድሕና። ሓደ ሰብ ልሳኑ ዘይገትእ እንተሎ ንልቡ ዝታልል እዩ፣ እምነቱ ድማ ከንቱ እያ። ያዕቆብ 1:26 ናይ ልሳን ቁፅፅር ምስ ናይ እምነት ጽኑዕነት ተታሒዙ ከም ዘለዎ የነጽር። በዚ መሰረት ድማ እያ ቤተ ክርስቲያንና ኣብ እዋን ቅዳሴ ብተደጋጋሚ ስቕበሉ እናበለት ንምእመናን ናብ ህድኣት እትጽውዕ። ከመይሲ እቲ መለኮታዊ ምስጢርን ናይ ኣምላኽ ምግላጽን ዝርከብ ኣብቲ ዝተኣከበ ናይ ምዝራብ ህውከት ዘይኮነስ ኣብቲ ብስቕታ ዝሰፈነ ናይ መንፈስ ዕረፍቲ እዩ። እቲ ናይ መነኮሳት ኣቦ ኣባ አንጦንስ እውን ብዙሕ ክዛረብ ዝደሊ ሰብ ንምስጢር እግዚኣብሔር ክሰምዖን ክርዳእና ይኽእልን ብምባል ስቕታ ናይ ምስማዕ ኣካል ምዃኑ የረድእ። ልክዕ ከምቲ ኢዮብ ጻድቕ ፈተውቱ ኣብ ዝዛረብሉ እዋን ብምቕባልን ብስቕታ ብምጽናዕን ካብ ጌጋ ዝተረፈን ስቕቱ ድማ ንጸጋ ኣምላኽ ዝጸውዕሉ መንገዲ ዝኾነሉ ንሕና እውን ንልሳና ብምግታእ ካብቲ ናይ ቃላት ጌጋ ወፂና ብስቕታ ናይ መንፈሳዊ በረከት ተኻፈልቲ ክንከውን ይግባእ። ስቕታ ወይ ድማ ኣርምሞ ማለት ድምፂ ምዕጻው ጥራይ ኣይኮነን፣ ንናይ እግዚኣብሔር ድምፂ ምስማዕ እንኸፍቶ መንፈሳዊ ማህደር እዩ። ሓይልና ኣብ ዘረባ ዘይኮነስ ኣብቲ ብስቕታ ዝሰፈነ ህድኣትን እምነትን እዩ ዘሎ። ስለዚ ድማ ካብቲ ብዙሕ ሰብኣዊ ጫውጫውታ ተወፂና ንልሳና ብምግታእ ኣብ ቅድሚ ፈጣሪና ስቕ ንበል።
ንኣምላኽና ብምዝራብ ኣይኮነን እንረኽቦ ብስቕታ ብውሽጣዊ ንጽህና ንበር ሎሚ ህድእ በል እግዚኣብሔር ድማ ኣምላኽ ምዃኑ ኣብ ልብኻ ክግለጽ እዩ ኣብ ቀጻሊ ብኻልእ ኣርእስቲ ክሳብ እንራኸብ እግዚኣብሔር ኣብ ውሽጥኹም ሰላሙን ህድኣቱን የውርደልኩም ሰናይ ግዜ ሰላም ኩኑ